سلام كبرات تخاتلتي داسني اكسترا نحجاب استدالو علتو زيناتات ابلعلي ابي احمد بناي امريكا منيستر وصاي غداياتن بمنغستي عباي بريطانيا زورده اب غداي تግራይ زتكره صقطي كوناتات ኢትዮጵያ ከም ናይ ሶሪያ ኸይከውን ከም ዝሰግእ ዝተዛረበ ፍሉይ ልኡኽ ኣሜሪካ ሓይልታት ትግራይ ኣብ ክልል ኣምሓራ ዝገበርዎ መጥቃዕቲ ኩናት ኣብ ማእከል ትግራይ ይቕጽል ከም ዘሎ ኢራን ብሕቡእ ዝወፅእ ቃለ ምሕተት ሚኒስትር ወጻኢ ጉዳያትን ካልእን ዝደስስ ዜናታት ሒዘልኩም መጽለኹ ኣብዛ ቻነል ድማ ናይ ወትሪ ተኸታተልትን ምዃን ሰብስክራይብ ክትገብሩ ብኽብሪ ይዕድመኩም ሚኒስትር ወጻኢ ጉዳያት ኣሜሪካ አንቶኒዮ ብሊንከን እቲ ኣብዚ እዋን ኣብ ክልል ትግራይን ካልእ ከባቢታት ኢትዮጵያን ዘጋጥም ዘሎ ዘይምርግጋእ ንሃገሩ ከም ዘሻቐላ ንቐዳማይ ሚኒስትር አብይ አሕመድ ገሊጹሉ ንሱ ትማሊ ሶኒ ምስ ተቐዳማይ ሚኒስትር ብመንገዲ ቴሌፎን ኣብ ዝገበሮ ርክብ ብዛዕባ እቲ ኣብ ትግራይ ዘሎ ሰብኣዊ ኩነታትን ኣብ ካልኦት ክፋላት ኢትዮጵያ ዘጋጥም ዘሎ ስግኣት ድሕነትን ኣልዒሉ ከም ዝዘተየ እውን ተፈሊጡሎ ኣፈኛ ሚኒስትር ጉዳያት ወጻኢ ኣሜሪካ ዝኾነ ኔድ ፕራይስ ነቲ ዘተኣመልኪቱ ኣብ ዘርግሖ መግለጺ ሚኒስትር ጉዳያት ወጻኢ ኣሜሪካ ዝኾነ አንቶኒ ብሊንከን እቲ ኣብ ኢትዮጵያ እንዳባእሰ ዝመጽእ ዘሎ ሰብኣዊ ቅልውላውን ኩነታት ሰብኣዊ መሰላትን ሃገሩ ከም ዘሻቐላ ነቲ ቀዳማይ ሚኒስትር ሓቢሩ ከም ዘሎ ድሕሪ ምግላጽ ብተወሳኺ ኣብ ትግራይ እንዳሰፍሐ ዝኸይድ ዘሎ ስግኣት ጥምየትን ኣብ ዝተፈላለዩ ክፋላት ኢትዮጵያ ዘሎ ኩነታት ድሕነትን ካብ መንጎ ዘተሓሳስብዎም ነገራት ከም ዝኾኑ ብመሰረት እቲ ኣብ መንጎ ኢትዮጵያን ኤርትራን ዝተበጽሐ ስምምዕ ከዓ ወታደራት ኤርትራ ካብ ትግራይ ብቁልጡፍ ክወጹን ሙሉእ ብምሉእ ነዚ ንምርግጋጽ ዝከኣለሉ መንገዲ ክፍጽምን ብጥብቂ ከም ዝሓተተ ይገሊጹ ብሊንከን ትማሊ ምስ ቀዳማይ ሚኒስትር አብይ አሕመድ ኣብ ዝገበሮ ናይ ቴሌፎን ርክብ ወታደራት ኤርትራን ሓይልታት ኣምሓራን ነቲ ኣብ ትግራይ እናወሰኸ ዝኸይድ ዘሎ ሰብኣዊ ቅልውላውን ንዝፍጸሙ ጥሕሳታት ሰብኣዊ መሰላትን ንኽጋደድ ተራ ኣለዎም ክብል ከም ዝተዛረበውን ኣፈኛ ሚኒስትሪ ወጻኢ ጉዳያት ኣሜሪካ ኔድ ፕራይስ ሓቢሩሎ ኣብዚ እዋን ብዙሓት ማዕከናት ዜና ዓለም ይሕብርኦ ከም ዘለዋ ሃገራት ምዕራብ ንቀዳማይ ሚኒስትር አብይ አሕመድ ብሰንኪቲ ኣብ ኢትዮጵያ ዘሎ ኩነታት ዘለወን ሻቕሎት ብምግላጽ ሓያል ዝኾነ ጸቕጢ ይገብራሉ ከም ዘለዋ እተን ሃገራት ከዓ ኩነታት ኢትዮጵያ ካብዚ ዘለወን ንላዕሊ ገዲዱ ንዕን ከይተረፈ ብቐጥታ ከይጸልወን ስግኣት ከም ዘለወን ይዝግለጽ ዘሎ ናይዚ መርኣያ ድማ መንግስቲ ዓባይ ብሪጣንያ እውን ሕጂ እውን ንመንግስቲ ኢትዮጵያ ብጉዳይ ትግራይ ከምኡ ድማ ብሓፈሻ ብጉዳይ ኢትዮጵያ ኣመልኪቱ ኣዘራሪብዎ ከም ዘሎ ተገሊጹ ኣብቲ ርክብ ከዓ አብይ አሕመድ ከም መብጽዑ ሰራዊት ኤርትራ ካብ ትግራይ ከም ዝወጽእ ክገብርን ዝኾነ ይኹን ኣካል በደል ዝፈጸመ እንድሕራሎ ከዓ ናብ ሕጊ ክቕርብ ከም ዝጸውዑ ተገሊጹ ዘሎ ካልእ ብተወሳኺ ድማ ሕብራት መንግስታት ኣሜሪካ ፍሉይ ልኡኽ ኣብ ቀርኒ ኣፍሪቃ ጌራ ዝመዘዘቶ ፌልትማን ዝበሃል ዲፕሎማሰኛ ቅድሚ ስርሑ ብዕሊ ምጅማሩ ሕጂ ገይርዎ ኣብ ዘሎ ቃለ ምሕተት ኩነታት ናይ ኢትዮጵያ ከም ናይ ሶርያ ከይከውን ከም ዝሰግእ ተዛሪቡሎ ንሱ ኣብቲ ዘረብኡ ምውዳቕ ሶርያ ብድሕሪኡ ዘጋጠመ ዕግርግርን ምስ ንርኢ ኢትዮጵያ ኣብዚ እዋን ክሳብ 110 ሚልዮን ህዝቢ ዘለዋ ሃገር እያ ኣብቲ ሃገር ዘሎ ጎንፂ ከዓ ሰፊሑ ካብ ትግራይ ወጻኢ እንድሕር ተላቢዑ ኩነታት ናይ ኢትዮጵያ ምስ ሶርያ እንድሕር ኣወዳዲርካዮ ናይ ሶርያ ኩነታት ኣብ ቅድሚ ናይ ኢትዮጵያ ኩነታት ናይ ቆልዑ ፀወታ ክኸውን እዩ ብምባል ኣብ ኢትዮጵያ ምርግጋእ ክህሉ ክሳብ ክንደይ ኣገዳስነት ከም ዘለዎ እዩ ተዛሪቡ ብጀካ እዚ ከዓ እዚ ዲፕሎማሰኛ ምስ አብይ አሕመድን ኢሳያስን ብቐጥታ ክራኸብ ከም ዝኾነ ኣብ ትግራይ ዘሎ ግጭት ዘብቅዓሉ መንገዲ ከናዲ ክጽዕር ከም ዝኾነ ተዛሪቡ ብጀካ እዚ ድማ ፌልትማን ኣብ ኢትዮጵያ ዘሎ ሽግር እንድሕር መፍትሒ ዘይተረኺብሉ ንኤውሮጳ ብቐጥታ ብመንገዲ ዝውሕዝ ስደተኛ ክጸልዋ ከም ዝኾነ ብምዝራብ ኣብቲ ከባቢ ምርግጋእ ክመጽእ ክሳብ ክንደይ ኣገዳሲ ከም ዝኾነ ሓቢሩሎ ከም ዝፍለጥ እዚ ፌልትማን ዝበሃል ዲፕሎማሰኛ ቅድሚ ሕጂ ኣብ ማእከላይ ምብራቕ ፍሉይ ልኡኽ ኣሜሪካ ብምዃን ዝሰርሐ ኮይኑ ኣብ ሊባኖስ እውን እቲ ሃገር ኣብ 2006 ኣብ ኩናትን ከላ ኣምባሳደር ኮይኑ ብምስራሕ ኣብ ግጭታት ምፍታሕ ልዑል ተመክሮ ዘለዎ ዲፕሎማሰኛ እዩ ካልእ ምስ ኣብ ትግራይ ዘሎ ኩነታት ብዝተሓዝ ድማ ሓይልታት ትግራይ ናብ ክልል ኣምሓራ ብምእታው ሚራቕ ኣብ ዝተባሃለ ኣብ ወረዳ ኣበርገለ ዝርከብ ቦታ ኣብኡ ዓሪዱ ኣብ ልዕሊ ዝነበረ ፍሉይ ሓይሊ ኣምሓራ መጥቃዕቲ ከም ዝገበረን ብዝሕ ዘለዎ ኣፅዋር ከም ዝተቆጻጸረን ተገሊጹሎ ካልእ ኣብ ማእከል ትግራይ ኣብ መንጎ ሰራዊት ፌደራልን ሰራዊት ኤርትራን ሓይልታት ትግራይን ይካየድ ዘሎ ኩናት ገና ቀጻሊ ከም ዘለውን ተሓቢሩሎ ብጀካ እዚ ናይ ትግራይ ኩነታት ከዓ ኣብ ክልል ኦሮሚያ ዞባ ጅማ ኣብ ዝርከብ ክልተ ቀበሌታት ዕጡቓት ብዝፈጸሙ መጥቃዕቲ ብዙሓት ሰባት ከም ዝተቆትሉ ኮሚሽን ሰብኣዊ መሰላት ኢትዮጵያ ኣፍሊጡ እቲ መጥቃዕቲ ብ15 ሚያዝያ 2013 በቆጻጸራ ኢትዮጵያ ኣብ ወረዳ ሊሙኮሳ ቀበሌታት ቀጮን ክርካራን ጋሌን ዝተፈጸመ ኮይኑ ብውሕዱ 20 ሰባት ከም ዝተቆትሉ እቲ ኮሚሽን ሓቢሩሎ በተመሳሳሊ ድማ ኣብ ክልል ደቡብ ፍሉይ ወረዳ ኣማሮ ቀበሌ ዳኖ ዕጡቓት ሓይልታት ብዝፈጸሙ መጥቃዕቲ ሓደ ሰብ ከም ዝተቆትለውን ወሲኹ ገሊጹ ኣብዚ እዋን ይወጽእ ዘሎ ዜና
ዜናታት ከም ዘነጽሮ ኸኣ ኣብ ኢትዮጵያ ብሰንኪቲ ኣብ ትግራይ ዝተኸስተ ኩናት ሰራዊት ፌደራል ብብዝሒ ናብቲ ክልል ብምኻዱ ኣብ ካልእ ከባቢታት እቲ ሃገር ክፍተት ጸጥታ ተፈጢሩ ብዙሓት ዕጡቓት ጉጅለታት ብብዝሒ መጥቃዕቲ ክካይዱ ዕድል ፈጢሩ ከም ዘሎ ይግለጽ ኣሎ። نتقاومت السلفتات بمدقاف أنصار منقست استسلفو حيلتات صيتا الصوماليا كند كفالات وانا كتمات هاجر زخونت مقادشو تقوات أطيروم كم زلو تقاليتو اتقونس إياب زحلف السنبت أمونغون بريزيدنت محمد عبد الله فرماجو زدوقفون زقاومون حيلتات يتولعو اتم حيلتات كاب بيت منقست هاجر كباب فرق كيلومتر ريحو زركب وانا منقد تقوات أطيروم كم زلو سلام ويان سبات كأكاب تبتكوينا زتهاسيا كبابيتات كهادمون كلو قل أبيات تمرتن يونيفرسيتاتنون تعاطيهم كم زلو تقاليتو شماغلتات مراحتك قبيلاتات كأ نمراحتي تقاومون بريزيدنت فرماجون بمزرب سلامو مفتح مركب يصعر مهلاو مون تقاليتو زياب سومال زلو قلولاو كخسد زخاله بريزيدنت فرماجو زمن سلطانو ابز حلفه ورح لكاتي دحر مبقعو سلطانو مليسو نخلت عامت كم استناوحه دحر مفلاطيو منيستر طعنا دوب السودان بودب طعنا عالم نزتنغرو نتما عالتو زودقه كتابه اوكسفورد استرازينكا ناي معقب مغري كم زي قبلو افليتو ابتا هاجر اكايد سراح كونتات كورونا ريتشارد لاكو ابزهابو مغلصي منغستنا تسوسا شح كتابتات كم زي تقملون كعنو مخانن حبيرو هاجرات افريقيا معالتو زحلفه كتابه كورونا كيعنوا زتمحصنا ودب طعنا عالم ات كتابه دحر زفريلو علت كساب 36 اوارح اب طقمك وعل كم زخل بمغلا توسخ مخرج كساب زوهابن تختابت كعقبا حاتيت نيرو دكتور لاكو ابزهابو مبري منغستو تختابتات اب طقمي ايكو علني زبل مرغص كم زلو حبيرلو اودبت عن عالم دايركتور زوبا افريقيا ماتشيديسو مويتي نتخونتا تصنينا بستناو حجيزه متقام يكال دي ايكالن چبوط مخرج كساب نركب هاجرات نتوم كتابتات او حسكونتات كعقبኦም تمحصيناينا كبل تزاريبو بجاكا دوب السودان دما مالاوي غانان سيرالون اتز توهابن طراموس كتابت كيودو معالتو كمز اخله تغليص زلو خوينو سيرالون كا كابت زتوهابا كتابت حادثيسو زخون طراموس كي تتقمتلو تاريفو كمزو ليا حبيرا اب هاجر ايران منيستر وصاي غدايات تهاجر زخونه جافات زاريف كزرغح زين برق على محتتو بملحقو اب تهاجر حيال بوليتيكا وطر فطيرو خمزلو تغليصو منيستر وصاي غدايات ايران زخونه جافات زاريف ابت بحبو لحيخو زلوق على محتتو نسو دارغا سماو سلطان كمزلو لعلوي مراحي تهاجر زخونه خاميني كومدما اتم حلوا ثوره زبهالو حيلتاتن جنرالاتومن زلا على سلطان كمزلوون بمغلاص مس امريكا روسيا كومدما كسبب قتلت جنرال قاسم سليمان كيترفه زتكور مستيراتي اوصيو درون عقبت حق ايران نتك على محتت زلحقو اندحر ترخيبو بحقك حتت كم زخونن ات تكبار كانتي اب قربا غيزي زكاد بريزيدنتاو مريچان مسلاو علامات زلو كم زخونيم كاسيسوم زلو نحجز تدالو الزيناتات ازينيرو بكالك سب نرخب سلام نعخم